እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ መጽሓፍቲ ዘተኮረ ክኸውን እዩ። ኣብ ክልተ ዓበይቲ መጽሓፍቲ ድማ ክንዛተ ኢና። እታ ቀዳመይቲ Getting to Norway, A Step by Step Approach to Value Creation in Petroleum Development፣ እታ ካልኣይቲ ድማ ሕብረተሰብ ካበይ ናበይ ብኸመይ ዝብላ መጽሓፍቲ ክንድህስሰን ኢና። ደራሲ ናይዘን መጽሓፍ ኢንጂነር ሲራክ ክፍለ እዩ። ኢንጂነር ሲራክ ክፍለ ንኣስታት 40 ዓመት ኣብ ዕደና ዝሰርሐ ሞያዊ ብዝተፈላለየ ጽፍሕታትን ደረጃታትን፣ ብዘይካዚ ድማ ኣብ ዝተፈላለየ እዋን ዝተፈላለየ መጽናዕታዊ ምርምራትን ጽሑፋትን ኣስተምህሮታትን ዘቕርብ እዩ። ኣገደስቲ ንሕብረተሰብ ዝጠቅም ኣርእስታት ድማ ዘቕረበ እዩ። እዛ መጽሓፍ ኣቐድም ኣቢሉ ሕብረተሰብ ምዕራብ ካብ ኣፍሪቃ ወይ ድማ ንሕብረተሰብ ኣፍሪቃ ከመይ ክርድኦ ግባእ፣ ኣፍሪቃዊ ሕብረተሰብ ድማ ካብ ተመክሮ ናይቶም ዝማዕበሉ፣ ብፍላይ ድማ ካብ ኖርወይ ኣብ ዕደና ነዳዲ እንታይ ክመሃር ኣለዎ ዝብል መጽሓፍ እያ። እዛ ካልኣይቲ ድማ ካብ ዝሓለፈ ዓመት ኣብ 2022 ኣትሒዛ ብተኸታታሊ ኣብ ጋዜጣ ሓዳስ ኤርትራ እውን ትቐርብ ዝነበረት እያ። ብዘይክኡ ኣብ ዝሓለፈ ዓመት ኣብ ፌስቲቫል ኤርትራውያን ኣብ ኣውሮጳ ኣብ ዝተፈላለየ ከተማታት ኣስተምህሮን መግለጺታትን ዝተገብረላ ኣዝያ ኣገዳሲት መጽሓፍ እያ። ሎሚ ኣብዘን ክልተ መጽሓፍቲ ኣተኪርና ክንዛረብ ኢና። ምክትታልኩም ዕድም። ኢንጂነር ሲራክ፣ ምናልባት ከም ዝፍለጥ እዘን መጽሓፍትኻ ተመላላእነት ኣለወን፣ ንሓድሕደን እውን ዘተኣሳስረን ኣለወን። ዋላ እኳ እታ ቀንዲ ትኹረታ ኣብ ዕደና እንታይ ዓይነት ባህሊ የድልየካ፣ እንታይ ዓይነት ጂኦግራፊያዊ ቦታኻ፣ ልዕሊ ኩሉ ሕብረተሰብካ ክትፈልጥን ሽዑ ተረዲእካ ካብኡ ትኽተሎም ኣገባብ፣ ብዓቢኡ ድማ ከመይ ጌርካ ኢኻ ክብርታት ትፈጥር ዝብል ተመኩሮ እዩ ዘለዋ። ንነፍሲ ወከፍ ድማ ኣዝዩ ኣገዳሲ ካብ ዝገብሮ ነዚ መጽሓፍሲ ትጥቀመለን ኣፍሪቃዊ ጥቕስታት ኣለዋ፣ ምስላታትን ኣበሃህላታትን። ንምዃኑ ስለምንታይ እዛ መጽሓፍ ደሪስካያ? ስለምንታይ ኢና ካብኦም ከ እንታይ ኢና ክንመሃር ንኽእል? ፈለማ የቐኔለይ፣ ዝዓደምካኒ ክብረት ይሃበለይ። እዛ መጽሓፍ ክጽሕፍ ዝደረኸኒ፣ ኣብዚ ዝሓለፈ ካብ 2006 ክሳብ 2018 ኣብ ኣቡዳቢ ኣብ ኮንሰልታንሲ ኩባንያ ዝሰርሕ ነይረ። ሕጂ ኣብኡ ክሰርሕ ከለኹ ብተፈላለየ ሃገራት ኣፍሪቃ፣ ማእኸላይ ምብራቕን ኣብ ካልእን ምኽሪ ንህብ ነርና። ሕጂ እቲ ምኽሪ ክንህብ እንከለኻ፣ እቲ ናተይ ድሕሪ ባይታ ሪኦም ኖርወይ ከመይ ጌራ ተኣምር ሰሪሓ እንታይ እዩ ገለ ዝብል ዝተፈላለየ ግዜ ሕቶታት ቀርበኒ ነይሩ። እቲ ናይ ኖርወይ ተመክሮ እውን፣ ኖርወይ ኣዝዩ ጽቡቕ ኣመዓባብላ ናይ ነዳዲ ዘለዋ ሃገር እያ። ምናልባሽ ሓንቲ ካብተን ዝበለጸት እያ ኣብ ዓለም። ሕጂ ከመይ ጌርና ንትግብሮ ዝብል ሕቶታት ይለዓል ነይሩ። ዋላ ባዕላቶም እውን ኖርወይ እቲ ናቶም ዝገበርዎ ኣብ ዝተፈላለየ ሃገራት ኣፍሪቃ፣ ደቡብ ኣሜሪካ፣ ኣብ ኤስያ ክትግብርዎ ፍትኑ፣ ግን ድሓር ባዕላቶም ብዝገብርዎ ገምጋም ከኣ ኣይተዓወትናን እዮም ዝብሉ። ሕጂ ኣነ እዚ ክጽሕፍ ከለኹ እንታይ እየ ገይረ፣ ስለምንታይ እዮም እዚ ኣማእት ሚልዮናት ኣፍሲሶም ሲ ዘይተዓወቱ? ንኣብነት ኣብ ሱዳን፣ ኣብ ዩጋንዳ፣ ኣብ ዝተፈላለየ ሃገራት መጽናዕቲ ገይረ። ሕጂ እቲ ሓደ ጸገም እንታይ እዩ? እቲ ክገብርዎ ዝደልዩ ከምዚ ኮፒ ጌርካ ፔስት ትብሎ ኣብዚ ናይ ወርድ ዘሎ ቀዲሕካ ኣብኡ ከለኻ ኮፍ ከተብሎ እዩ። ሕጂ እሱ ኣይሰርሕን። ሕጂ ኣነ እንታይ ገይረ ኣብኡ ኣብዚ ጥራይ ዘይኮነ ኣብ ታሪኽ ናይ ኣፍሪቃ እንድሕር ርኢኻዮ ዝሓለፈ 60 ዓመት፣ ድሕሪ ናጽነት 70 ዓመት ንገሊአን ብዙሕ ነገራት ቀዲሕካ ከተተግብሮ ፍተን ወድቕ ኣይሰርሕን። ሕጂ ኣነ እንታይ በሃላይ ነይረ፣ ካብኡ ንውፃእ፣ ካብዚ ቀዲሕካ ምጥባቕ ንውፃእ ኢለ። ሕጂ እቲ መጀመርያ እንታይ እዩ፣ እቲ ሕብረተሰብ ክትርድኦ ክትክእል ኣለካ። ስለዚ እቲ መጀመርያ ክፋል ናይዛ ብእንግሊዝኛ ተፃሒፋ ዘላ ብዛዕባ ሕብረተሰብ እዩ። ሕብረተሰብ ናቱ ታሪክ ኣለዎ፣ ናቱ ኣመዓባብላ ኣለዎ፣ ናቱ ማፃእታታት ኣለዎ። እሱ ከይተረዳእካ ኣንጠልጢልካ ኣምፂኻ ነገራት ክትገብር ውፅኢት ኣይህብን እዩ። ሕጂ እቲ ሕብረተሰብ ንኽርድኡ እቲ ፖለቲካ ናይ ምዕራብ ክርድኡ፣ እሳቶም እቶም ምዕራባውያን፣ ንሕና ከዓ ከም ኣፍሪቃውያን መጠን ብዙሕ ኣሕሊፈ፣ ብዙሕ ፅሒፈ ኣብዚ። ሕጂ እቲ ንኣብነት ኮሙኒዝም ከም ዘለዎ ተፈቲኑ ፌይል ገይሩ፣ እቲ ማርኬት ኢኮኖሚ ዴሞክራሲ ገለ ዝበሃል እውን እሱ እውን ከም ዘለዎ እቶ ተፈቲኑ ፌይል ገይሩ፣ ቢኮዝ ኦፍ እቲ ምስቲ ሕብረተሰብ ስለ ዘይከደ። ሕጂ ንሕና ኣብ ታሪክና ሓደ ፅቡቕ ኣብ ግዜ ሰውራ ዝማዕበለ እዚ ሓፋሽ ይንቃሕ ይወደብ ይዕጠቕ ዝብል፣ እዚ ቤዚካሊ እቲ ኣብዚ መፅሓፍ እንታይ ዝብሎ ኣነ፣ ኣይድያ፣ ኢንስቲቱሽንስ ኤንድ ፕራክቲስ ወይ ከዓ ሓሳባት፣ ትካላት፣ ተግባር። ሕጂ መጀመርያ እቲ ሓሳባት ምስቲ ሕብረተሰብካ ከም ዝኸይድ ጌርካ ከተማዕብሎ ኣለካ፣ ከተሐይሎ ኣለካ። ሓሳባት ምስ ተረዳእካ ሽዑ ንዕኡ ዝኸውን ትካላት ክትሃንፅ ክትክእል ኣለካ። እቲ ትካላት ትሃንፆ ምስቲ ዘለካ እዩ። ካብቲ ዘለካ ወፃኢ ክትገብር ኣይትኽእልን። ድሓር ኣብ ተግባር ትኣቱ። ሕጂ ኢንፋክት ኣብ ዝሓለፈ ሶኒ ኣብዚ ናይ ዱባርዋ ከይደ ነይረ። ምስ ናይ ነዳዲ ዝተሓዝ ኣይኮነ፣ ምስ ናይ ሕርሻን ምስ ናይ ምግብን ዝተሓዝ፣ ብወገኖም ብመገዶም ዝገበርዎ እዩ። ግን እዚ መፅሓፍ ኣንቢቦም ከም ዝገበርዎ ኮይኑ ስምዓኒ ነይሩ። ምክንያቱ እቲ ኣብዚ ዝብሎ ንናይ ነዳዲ ኣብ ናይ ሕርሻ ክትእትዎ ትኽእል፣ ኣብ ዝኾነ ይኹን ነገራት ክትእትዎ ትኽእል። እቲ መሰረታዊ ነገር እቲ ሓሳብ መጀመርያ ከተጣጥሖ ኣለካ። ናይ ድባርዋ ብምግቢ ብጥሪት ነብስና ምኽኣል ዝብል ድሕሪ ባይታ እዩ ዘለዎ። ሕጂ ንዕኡ ከመይ ጌርካ ካብ ተተግብሮ፣ እቲ ዝገበርዎ ስራሓታት ክሪኦ ከለኹ ናይ ብሓቂ ኣድንቆ ነይረ። ሕጂ ከርእዩኒ ክወስዱኒ ከለዉ እሳቶም በቲ ናቶም ክስታይ ይኸዱ፣ ኣነ ከዓ ምስዚ ቫልዩ ክሪኤሽን ዝብሎ ናብዚ እንዳገበርኩ ርእዮ። እዚ ሕጂ ኣዝዩ ኣገዳሲ። እወ፣ ብጣዕሚ ኣገዳሲ እዩ። ሕብረተሰብካ ትፈልጥ፣ ሕብረተሰብ ተልካ ከዓ ኣብ ውሽጡ ብዙሕ ዝርዝራት ከተብሎ ክትርድኦ ክትክእል ኣለካ። እዚ ገንዘብ፣ you know፣ ኖርወይ ኣብ ነዳዲ፣ ኣብ ዓሳ፣ ኣብ ዝተፈላለየ ቢልዮናት ዶላራት እዮም ኣጥፊኦም። ኣብ ሓደ እዋን ኣብ ኬንያ እዩ ናይ ዓሳ ክንገብር ተባሂሉ ኣማት ሚልዮናት ፈሲሱ፣ መዝሓሊ ገለ ተገይሩ፣ ዓሳ ክገፉ ገለ ኩሉ ተገይሩ። ኳረንቲን ይነበሮ እቲ ከባቢ። ድሕሪ ገለ ዓመታት በሪሱ፣ መኻይን ንጓሓፋ ተጓሒፈን፣ እቲ ክስታይ ባኺኑ። ሕጂ እቲ ሕብረተሰብ ከይተረዳእካ፣ እቲ ትሕተ ቅርፂ ናይቲ ሃገር ከይተረዳእካ፣ ፅቡቕ ነገራት ተተምኒኻ ክትገብሮ ትኽእል ብዙሕ ነገራት የለን። ይፍሰካ እዩ መወዳእታ። ሕራይ፣ እዚኣ ምስታ ኣብ መፅሓፍካ ደላ ደስ ዝበለትን እንታይ እያ? ኣብ ነፍሲ ወከፍ ጥቕሲ ኣፍሪቃዊ ባህልታት ኢኻ ትእቱ። ብፍላይ ኣቋራጭ ምድላይን ሳዕቤናቱን እውን ኣብዛ መፅሓፍካ ብዝርዝር ቀሪቡ ኣሎ። ከም ኣብነት ዘቕረብካያ እውን ገረብ ዓርኮብኮባይ ክድይብ ኣቋራጭ የብላን እያ ትብል። እንታይ ንምባል እዩ እዚ ኣተሓሳስባ እዚ? ሕጂ ኣብ ንሕና እውን ትትምነዮ ነገራት ኣሎ እንዲ ብዙሕ። ሕጂ ትትምነዮ ነገራት መስርሕ ኣለዎ ንኽትበፅሖ። ካብ ባይታ ጥር ኢልካ ኣብቲ ላዕሊ ትበፅሕ ንኻ ነታ ዓርኮብኮባት በብንእሽተይ ክትሓኽሮ ክትክእል ኣለካ። እቲ ነንእሽተይ ከይሰገርካዮ ኣብ ላዕሊ ይብፅሕን እዩ ንምባል እዩ። ሕጂ ካብ ቀደም ፅሕፍ ነይረ፣ ኣብዚ ሃገር ከለኹ ሓደ ካብቲ ኩሉ ግዜ ዝብሎ ዝነበርኩ እንታይ እዩ፣ እቲ ኣገዳስነት ናይ ትካላት እየ ዝገልፅ ነይረ፣ ሓሳባትን ትካላትን። ሕጂ ሓሳባት ስለ ዝሓዝካ ሲ ዝኾነ ይኹን ሓሳብ ክኸውን ይኽእል እዩ። ስለ ዝሓዝካ እቲ መስርሕ ኬድካ ትካላት ንዑ ዝኾን ከይሃነፅካ ክትተግብሮ ይትኽእልና። ድሓር ክንዘራረበሉ ንኽእል ናብ ሕብረተሰብ ካበይ ናበይ ዝብል ኣብኡ ብሰፊሑ ምስ ዝናህና ኣተሓሒዘ ገልፀ እየ። ፅቡቅ። ኣብዚ ምናልባት እውን ብዛዕባ እቲ ፅልዋ ናይ ኣፍሪቃውያን ገዛእቲ ኣብ ኣፍሪቃ ዝፈጠሮ፣ ብፍላይ ከዓ እተን ኮርፖሬሽናት በለን ዘይመንግስታውያን ማሕበራት በለን ካልኦን ነቲ ባህሊ ንምዝራግ ይኹን ናብ ረብሐን ንምቕያር እውን ብዕምቆት ኢኻ ገሊፅካዮ። ኣገዳሲ ክፋል እውን መስለኒ። ሕጂ እቲ ሕብረተሰብ ኣፍሪቃ ካብዚ ከምዚ ዝኣመሰለ ክሳብ መዓስ እዩ ብኸምኡ ክኸይድ? እቲ ንቕሓት ሲ መዓስ እዩ ክመፅእ? ሕጂ ሓደ ብዙሓት ክኢላታት እኒኦም፣ ነዚ ናይ ኖርወይ ተመክሮ ናብ ኣፍሪቃ ከነእትዎ ገለገለ ዝብሉ። ሕጂ እቲ ቀንዲ ወይ ሓደ ካብቲ ቀንዲ ኣፍሪቃ ወዲቓ ወይ ትወድቕ ዝብልሉ ምኽንያት ባህሊ እዩ። ሕጂ ባህሊ ኢሎም ብሓፈሻዊ ዝዛረቡ እምበር ብዛዕባ ኮራፕሽን ዝዛረቡ እዮም። ሕጂ ኣነ ኣብ ውሽጢ ኣትየ እዛረበ ኮራፕሽን ኣፍሪቃ ሓድሽ ነገር ምስ ምዕራባውያን ዝመፀ እዩ። ሕጂ ናይ ኤርትራ ክመፅእ ከለኹ ኣብ ኤርትራ ሓደ ካብቲ ኮራፕሽን ክተኣታቶ ዝጀመረ ኣብ ግዜ ጥልያን ንዕስክርና እዩ። ህይወትካ ንክትከፍል ጉቦ ክትከፍል ኣተኣታትዮም ተኣታትዩ። ሕጂ ቅድሚኡ ግን ከምኡ ዝበሃል ኣይነበረናን። ስለዚ እቲ ኮራፕሽን ዘምፃኹሞ ንስኻትኩም ዳ እምበር ኣፍሪቃ ኣይነበሮን ኣይፈልጦን እዩ ነይሩ። ድሓር እቲ ፖለቲካል ኮራፕሽን ዝብሎ ኣሎ። እቲ ፖለቲካል ኮራፕሽን ከማናታትኩም እዩ፣ ኣባታትኩም ዘሎ በዝሕ ካብ ኣብዚ ዘሎ ኢለ ብዝርዝር ክገልፆ ዝፍትን። ሕጂ እቲ ባህልታት ናህና እቲ ኣካይዳና ከቋናፅብዎ ፍትኑ። ሕጂ ንዑታት እየ ብዝርዝር ኣትየ ኣበይ ኣበይ እዩ እቲ ከምኡ ፀገማት ዘሎ እንተ ደኣ ኣልዩ ኮይኑ እየ ክገልፅ ዝፍትን። ምስኡ ዝተኣሳሰር ብፍላይ ኣብዚ ናይ ዕደና ይኹን ከም ፖለቲካዊ ትካላት እውን ክትዓቢ ሓሳባት ኣብ መሬት ወሪዶም ተተግበርቲ ንክኾኑ እውን ክፍለጡ ዝግብኦም ኣምራት ኣለዉ። ብብዝሒ እውን ኣስፊርካ ኣለኻ። ተዛማዲ ኣብዚ ብዛዕባ መንነት ገሊፅካ ኣለኻ፣ ብዛዕባ ልኡላዊ ዶባትን እቲ ጂኦግራፊያዊ ናይ ዕደና ከባቢታት ብኸመይ ክርድእዎ ኣለዎም ዝብል እውን ኣቕሪብካ ኣለኻ። እሞ እቲ ሓድነትን ስኒትን ፅባቐ ዝበሃል እቲ ብዙሕነት ሕጂ ከም ሌጣ ብዙሓት መፅሓፍቲ ከም ንሪኦ ከም ብላዕሊ መዓር ዝተለኸየ መርዚ እናበሉ እዮም ገለ ኣፍሪቃውያን ተንተንቲ ወይ ድማ ግዱሳት ብዛዕባ እዚ ሓድሽ መግዛእቲ ዝገልፁ። ኣብዚ እውን ብሰፊሕ ኣቕሪብካ ኣለኻ። እቲ ናይ ዝተፈላለያ ሃገራት እውን ተመክሮ ኣሎ። ልዕሊ ኩሉ ስለምንታይ እዮም ሓሳባት ዝፈሽሉ ወይ ድማ ስለምንታይ እዮም ዘይትትግበሩ? ያ፣ ሕጂ እንታይ ይመስለካ፣ እቲ ብፍላይ ኣብዚ ናይ ዕደና ክትመፅእ ከለኻ፣ እቲ ቫልዩ ቼን ወይ ከዓ ናይ ክብርታት ዝውሰኸሉ ንብሎ ካብቲ ናይ ዕደና ጀሚርካ ምውፃእ ምዝርጋሕ፣ ሕጂ ንዕኡ ብክልቲኡ መልክዕ እየ ዝሪኦ። በቲ ናይ መንግስታዊ ማሕበራዊ ክፋሉ ሪኦ፣ በቲ ናይ ትካላት ሪኦ። ሕጂ ኣብ ዝተፈላለዩ ሃገራት ኣፍሪቃ ከም ዝረኣኽዎ፣ ንሕና ከም ናይ ትካላት ወከልቲ ኮይንና ክንከይድ ከለና ዋላ ኣርባዕተ ሓሙሽተ ሰባት ኩን ብድሕሬኻ መዓት ክኢላታት ኣለዉ። ናይ ጂኦሎጂ፣ ናይ ጂኦፊዚክስ፣ ናይ ኢንጂነሪንግ፣ ናይ ቁጠባ፣ ናይ ከባቢ፣ ናይ ሕጊ መፅናዕቲ እንዳገበሩ ዘድልየካ ሓበሬታ ዝህቡኻ ኣለዉ። ክትዛተ ከለኻ ወይ ኔጎሽየት ክትገብር ከለኻ ምስ ሃገራት ኣፍሪቃ ምናልባሽ ክልተ ሰለስተ ሰባት መፁ ካብቲ ነቲ መንግስቲ ወኪሎም። ዝበዝሕ ግዜ ከም ናይ ጠበቓ ባክግራውንድ፣ ናይ ሕጊ ባክግራውንድ ዘለዎም፣ ፕሮባብሊ ከዓ ሓደ ክልተ ናይ ጂኦሎጂ ባክግራውንድ ዘለዎም እዮም ዝመፁ። ሕጂ ኣብቲ ዘተ ሰማይን ምድርን እዩ ዘሎ። ናይ ብቕዓት ፍልሊ ሰማይን ምድርን እዩ ዘሎ። ሕጂ እዚኦም ዝኩሉ ክኢላታት፣ ዓሰርተታት ክኢላታት ከዓ ሓበሬታ ብድሕሪት እንዳሃብዎም ምስቲ ንፁህ ልቡ ጥራይ ብፅቡቕ መንፈስ ዝለዓል ኣይወዳደሩን እዮም። ሕጂ ኣብዚ ሓደ ዓብዪ ፀገም ኣሎ። ካልእ ተስተብህለሉ ነገራት፣ ኣብ ብዙሓት ሃገራት እንታይ እዮም ዝብሎም፣ ሆስፒታል ስርሑልና፣ ቤት ትምህርቲ ስርሑልና፣ ገለ መለታት ገለ ገለ። ሕጂ ኣብኡታት ከዓ ብዙሕ ከዓ ክስታይ የብሉ። ኣነ ብናተይ ኣረኣእያ እንታይ ዝብል፣ እሱ ናይ መንግስቲ ሓላፍነት እዩ። ንሓደ ኮርፖሬሽን ናይ ወፃኢ ሆስፒታል ስርሓለይ፣ ቤት ትምህርቲ ስርሓለይ ትልካያ፣ እቲ ሓላፍነት ናተይ ንስኻ ትሰከሞ ማለት እዩ። ግቡእ ኣይትገብርን ዘለኻ። ድሓር ምዝንባዕ ፈጥር እዩ። እቲ ሓደ ነዳዲ ትካል ንኣብነት ኣብ ድባርዋ ነዳዲ ተረኺቡ ወይ ወርቂ ተረኺቡ፣ ንድባርዋ ጥራይ እንድሕሪ በይና ክማዕበላ ኮይኑ ነቲ ካልእ ሕብረተሰብ ኣይከይድን እዩ። ሕጂ እሱታት መንግስቲ እተን ናቱ ገንዘብ ረኺቡ፣ ኦፍኮርስ እቶም ኣብቲ ከባቢ ዘለዉ ፅልዋታት ስለ ዘሎም ንዕኦም ሓልዮት ትገብረሎም። ብድሕሪኡ ግን መንግስቲ ሓላፍነት ተሰኪሙ ናብ ብመላኣ ሃገር ከም ዝባፃሕ ክገብር ኣለዎ። ድሓር እዚ ብዛዕባ መንነት ኣልዒሎም ዝዛረብዎ፣ ናይ ሃይማኖት ኣላዒሎም ዝዛረብዎ ብዙሕ ነገራት ኣሎ። ሕጂ እቲ መንነት it's very important። ብፍላይ ኣብዛ ካልኣይቲ መፅሓፍ ኣትወ መንነት ሕጂ ብዛዕባ ኣብ ትሕቲ ሃገራዊ ሒድካ መንነት ምዝራብ ትርጉም የብሉን። ኣብዚ ዝሓለፈ 100 ዓመት፣ 120፣ 130 ዓመት ሃገራት ማዕቢለን ኣለዋ። ካብቲ ናይ ሃገራዊ መንነት ወፂኻ እንድሕር ክትዛረብ ጀሚርካ ሃገር ምሕማስ ጥራይ፣ ምርማስ ጥራይ። እዞም ኣብ ደቡብና ዘለዉ ንሪኦም ኣለና። ወግሐ ፀብሐ ብቀቢላ፣ ብንዳ፣ ብገለ ብገለ ክዛረቡ፣ እቲ ናታቶም ሽግር ከማን መሸፈኒ ክገብሩ ኣብ ዘየድልዮም ነገራት ኣትዉ ኣለዉ። ስለዚ ፕሮባብሊ ንሕና ሓደ ካብቲ ዝዓበየ ዓወት ዝገበርናዮ፣ ህዝባዊ ግንባር ዝዓበየ ዓወት ዝገበሮ ዝሓለፈ 50 ዓመት እቲ ሃገራውነት ክሰርሕ ምኽኣል፣ እቲ ሓድነት ኣብ ብዙሕነት ዝበሃል ብግብሪ ብሓቂ ከም ዝትግበር ምግባሩ፣ I think እቲ ዝዓበየ ዓወትና እዩ ነይሩ ክበሃል ይከኣል እዩ። እዚ ጌርካ ብድሕሪኡ ዝኾነ ይኹን ተፃብኦታት ናይ ደገ፣ እዛ ሃገር ዘጋጠማ ተፃብኦታት ኣብ ዝሓለፈ 30 ዓመት ክስገር ዝተኻእለ ሳላ እቲ ቅድሚኡ ዝነበረ 20 ዓመት ዝተሃንፀን ክሳብ ሕጂ ዝኸይድ ዘሎን ሓይሊ ህዝብና፣ ተፀማምነት ህዝብና፣ ውዳቤና እዩ። ስለዚ ንዑታት ብሰፊሕ ብሰፊሕ ገሊፁ። እስከ ምናልባት ሕጂ መብዛሕትኡ ግዜ ሓቅታት ኣብ መፅሓፍቲ ይኹን ኣብ ሰነዳት ክቐርቡ ብዙሓት ፍቓደኛታት ኣይኮኑን። ኮርፖሬሽናት በሎም ወይ ድማ ኣካላት ናይቲ ስውር ምህንድስና ምሕደራ ንብሎ ናቱስ ኣይኮኑን። መልሰ ግብሪ ኣብዚ ምናልባት ፅሒፍካ ኣለኻ፣ ናይ ሚኒስተር ናይ ነዳድን ማዕድንን ሱዳን ዝሃቦ ርእይቶ፣ ከምኡ ድማ ቅድም ኣብ ኮሜሳ ጸሓፊ ዝነበረ ዝሃቦ ርእይቶ ኣስፊርካ ኣለኻ። በንጻሩ እቶም ኣስራሕቲ ናይዚ ወይ ድማ ነዚ ኣገባብ ዝተኸተሉ ከም መልሰ ግብሪ እንታይ ነይርዎ? It's interesting። እዛ መፅሓፍ ክጅምር ከለኹ እቲ ናይ ኖርዌይ ፔትሮሊየም ዳይሬክተራት ትበሃል ኣሎ። ኢንፋክት ብዙሕ ሓበሬታ ሂቦምኒ፣ ኣመስግኖም እየ። ምስኡ ማዕረ ማዕረ እዚ ናይ ኖርዌጅያን ኑራድ ዝበሃል ኣሎ፣ ናይ ረድኤት ማሕበር እዩ። እሳቶም እውን ኣብቲ መጀመርያ ብዙሕ ተሓባበሩኒ ነይሮም፣ ዘድልየኒ ዶኩመንት ገለቡኒ ነይሮም። ድሓር እቲ ፅሑፍ ምስ ተወድአ እቲ ሬኮመንዴሽን ዝገብሮ ኣይፈተውዎን። እቶም ኖርዌጅያን ፔትሮሊየም ዳይሬክቶሬት ዋላ ሓንቲ ክፉእን ፅቡቕን ኣይበሉን። ኢንፋክት ገለ መፅሓፍቲ ንትሬኒንግ ክኾነና ኢሎም ወሲዶም፣ እቲኦም ግን ኣይረኣዩንን ከማን። እዚ ፖለቲሳይዝ ጌርካዮ ነቲ ናይ ረድኤት ገለ ኢሎም። ኣነ ፖለቲሳይዝ ኣይገበርኩን። ኦነስትሊ ብቕንዕና እንታይ እየ ዝብል ነይረ ኣብቲ ፅሑፈይ ኣብዚ መፅሓፍ፣ እንታይ እየ ዝብል፣ ኢድኩም ኣክቡ። ነቲ ሃገር ናቱ ቀዳምነታት ስራሕ፣ ናቱ ቀዳማነታት ምስ ሰርዐ ተቋፃፀርዎ፣ ገንዘብ ክትቡ ከለኹም ተቋፃፀርዎ። እቲ መንግስቲ ከዓ ንዓኻትኩም ክቋፃፀረኩም ኣለዎ። ምክንያቱ ንበል ንናይ ኤርትራ ዕደና 1 ሚልዮን ሂብና ተባሂሉ፣ ብድሕሪኡ እንድሕሪ 100,000 መፅያ ኣብዚ፣ እተን 900,000 ክሳብ ንኤርትራ ተባህለ ግዜ ብኸመይ ናይ ከም ዘውዓልዎን ፀብፃብ ከቕርቡ ክኽእሉ ኣለዎም። መንግስቲ ኤርትራ ከዓ እንድሕሪ 100,000 ተዋሂቡ ከዓ ናይታ 100,000 ዝወሰዳ ከዓ ፀብፃብ ክቐርብ ክኽእል ኣለዎ። ብዛዕባ ትግባረ፣ ብዛዕባ ኣካይዳ ግን ነቲ መንግስቲ ክግደፈሉ ኣለዎ። ኣብ ኤርትራ ይኹን ኣብ ኡጋንዳ ይኹን። ሕጂ እዚታት ኦፍኮርስ ከም ፖሊሲ እውን ኣብ ኤርትራ ካብ 94 ኣትሒዙ ዝስራሓሉ ዝነበረ ኣይፈተውዎን። ኣነ እቲ ናተይ ርእይቶ እዚኣ፣ ሕሰሞ፣ ጉሰሞ፣ ተሓሰሞ፣ ተደለኹም ውሰድዎ፣ ዘይለ ግደፍዎ ኢለ። ናብዛ ካልኣይቲ መፅሓፍካ እስከ ክንሰግር። ምናልባት ነዛ መፅሓፍ እዚኣ ቀዲምና ብሶሻል ሚድያ እንዳተራኸብና ትፅሕፍ ከም ዘለኻ፣ ኣዝዩ ኣገዳሲ ምዃኑ፣ ብዛዕባ ሓሳባት እቲ ሕብረተሰብ ካበይ መፅዩ፣ ናበይ ይኸይድ፣ ብኸመይ ይኸይድ፣ እቶም ኣብ ውሽጢ ነዕልል ነርና። ኣብ መንጎ እውን ኣብ ጋዜጣ ሓዳስ ኤርትራ ጀሚራ። ስለምንታይ ኣብ ጋዜጣ ክትወፅእ ጀሚራ? እዋ፣ ሕጂ እቲ ክልተ ነገር እዩ። ሓደ ከምዛ ዓይነት ፅሑፍ ሓደ ሰብ ዝፅሓፎ እምበር ከምዚ ውህሉል ተመክሮ ናይ ኩሉ እዩ። ኣዕሩኽተይ ኣለዉ፣ ባዛ ናትና ካባና ዝሰማዕካዮ እንድዩ ገለ ገለ ዝብሉኒ። ገለ ሓቅነታት ኣለዎ። ምክንያቱ ንሕና ለካ ኣብዚ I'm sure ሓፈሻዊ ፖለቲካዊ ትምህርቲ ንተጋደልቲ ዝብል ኣብኡ ገሊፅካ ኣለካ፣ ቦሎኛ ክሳብ ትኸድዎ። እዋ፣ ሕጂ ካብኡታት ዝተምሃርካዮ ብነፃ እዩ። ሕጂ እዚ ኩሉ ካብቲ ህዝብኻ፣ ካብቲ ውዳቤታት ዝኣከብካዮ፣ of course ፃዕርታት ትገብሮ ኣለኻ። ሕጂ እቲ ድልየት ናተይ እንታይ እዩ? ብዝተኻለ መጠን ኣብ ዝበዝሕ ሰብ ክባፃሕ እዩ። ሕጂ እቲ ኣብ ጋዜጣ ተወይታ ንሰሎሙን በርሀ ብጣዕሚ ሓጊዝኒ ኣብቲ ኣብ ምእራም ኤዲት ምግባር። ሕጂ እንዳዕለልና ከለና ገለገለ ተውፃና እንታይ ይመስለካ ኢሉኒ። ዋላ መፅሓፍ ሙሉእ ኣውፅኦ። ሕጂ ገለ ሰባት ትስንብዱ፣ ክትሸጦ እንዲኻ፣ እንታይ ኣለዎ እሞ? ዝደለየ ሰብ ክገዝእ እዩ። ተሸጥካ 200፣ 300፣ 400 ክትሸይጥ፣ ግን እቲ ዝበዝሕ ህዝቢ ከንብቦ ክእል። ድሓር እቲ ሃናፂ ርእይቶታት ከዓ ካብ ዝተፈላለዩ ሰባት ምፅእ እንዳሃብተመ ኸይድ እቲ ፅሑፍ ብዝብል እዩ። ስለዚ in fact, if anything ብጣዕሚ እየ ተሓጒሰ ኣብ ጋዜጣ ምውፅኡ። ብዙሕ ሰብ ተገዲሱ ኣብ ዘንብቦ ዝነበረ ፅሑፋት እዩ። ገለገለ እውን ተገሪሞም ዝውከሱ ነይሮም እዮም። ኣዝዩ ፅቡቕ እዩ። ኣብዚ መፅሓፍ እዚ እውን ዳርጋ ተዛማዲ ምስቲ እዚ ጠቒስናዮ ዘለና ኣገደስቲ ምዕራፋት ኢኻ ሓሳባት ኣበጊስካ። ከመይ ኢሉ እቲ ሕብረተሰብ መፅዩ፣ ካበይ ናይ መበቆል መፅዩ፣ ሰብ ከመይ ኢሉ መፅዩ፣ ድሕሪኡ ከመይ ኢሉ እንዳማዕበለ መፅዩ፣ እንታይ ፖለቲካ ኣትይዎ፣ እንታይ ድብል ክሳብ ፅውፅዋያትን ብድሕሪኡ እውን ዘጋጠመ ነገራት ብዝርዝር ኢኻ ኣቕሪብካዮ። ኣብኡ ምናልባት ሕጂ እቲ ትርጉም ናይ ዝተፈላለዩ ኣምራት ኣቕሪብካ ኣለኻ። ብናትና ኣጠማምታ እውን ኢኻ እቲ ትንታነታትካ ተቕርቦ እሞ መንነት፣ ሓድነት፣ ብዙሕነት ዝብላ ኣለዋ። እስከ ንሕብረተሰብ ኤርትራ መንነት እንታይ እዩ? ሕጂ እታ ሕብረተሰብ ድብል ቃል እየ መሪፀ፣ ምክንያቱ እቲ ሕብረተሰብ ሃገር ክኸውን ይኽእል እዩ ብምሉኡ። ሕብረተሰብ ሓደ ማሕበራዊ ጉጅለ ክኸውን ይኽእል እዩ። ሕጂ እቲ ኣነ ክገልፆ ዝፍትን እንታይ እዩ፣ እዛ ሃገር እንድሕር ወሲድና ንኣብነት ዝተፈላለየ ማሕበራዊ ጉጅለታት ኣሎ። ሓደ እቲ ዝዓበየ ክልተ ማሕበራዊ ጉጅለ ኢልካ ክትገልፆ ትኽእል፣ ደቂ ተባዕትዮን ደቂ ኣንስትዮን። ንሕና ደቂ ተባዕትዮ ሓደ ማሕበራዊ ጉጅለ ኢና፣ ደቂ ኣንስትዮ ሓደ ማሕበራዊ ጉጅለ ኢና። ስለዚ እቲ ቀዳማይ ኣብ መንጎ እዚ ክልተ ውህደት ክትፈጥር ክትክእል ኣለካ። እዚ ዝነበረ ናይ ሕሉፍ ኣባታዊ ስርዓታት ኣካይዳታት ንመጻኢ ምዕባለ ሓጋዚ ይኮነን። ኣብ ግዜ ሰውራ ብዙሕ ተገይሩ እዩ። ሕጂ እውን ክግበር ዘለዎ ነገራት ኣለዉ። ስለዚ እዚ ሓደ እዩ። እቲ ካልኣይ ኣብ ናህና ሕብረተሰብ ክትመጽእ ከለኻ ሃይማኖት ኣሎ። እዚ ሃገርና ኣመንቲ ምስልምናን ኣመንቲ ክርስትናን ዘሎ እዩ። እዚ ናይዚ ሕብረተሰብ እምነት it's very important ንህዝቢ። እዚ ክልቲኡ ብማዕረ ኣኽቢርካ ሒዝካ ክትከይድ ክትኽእል ኣለካ። ንእሽተይ ተተንኪኻ ኣብ ሓዲኡ እቲ ሃገር ኣይቅጽልን እዩ። ተኸባቢርካን ተጸዋዊርካን። ተኸባቢርካ ተጸዋዊርካ። ደሓር ዝገርመካ እቲ ሕጊ እንዳባ ዝበሃል ኣሎ ናህና ቅድሚ 400 500 ዓመት ዝተጻሕፈ፣ ናይ ብሓቂ እየ ዘድንቖ። ምኽንያቱ ካብ ሽዑ ኣትሒዙ እቲ ናይ እምነት ብኽብረት ክተሓዝ ከም ዘለዎ፣ ምስ እምነት ትተሓዝ፣ ምስ ፈጣሪኻ፣ ምስ መሬት ትተሓዝ ከዓ ምስ ናይ መሬት ምምሕዳራት ምዃኑ ካብ ቀደም ኣትሒዙ ዝነበረ እዩ። ብሰፊሑ ጠቕሰ ሰፊሕ ኢና። ትገልጾ ኢኻ። እወ። ካልእ ሳልሳይ፣ እዚ ሕብረተሰብ ብተፈላለዩ ማሕበራዊ ጉጅለታት ደሊኻ ማይ ቤት በሎም፣ ደሊኻ እንዳ በሎም፣ ደሊኻ ብሄር በሎም፣ ብዝተፈላለዩ ዝቆመ እዩ። ሕጂ ኤርትራ ክትብል ተኾንካ ነዚ ብምሉእ ኣብዚ ሃገር ዘሎ ንኣብነት ዓብዪ ብሄር ኢልና ንዛረቦ ማዕረ ክትርኢ ክትክእል ኣለካ፣ ከተኽብሮ ክትክእል ኣለካ። እዚኦም ብዙሓት እዮም፣ እዚኦም ውሑዳት እዮም ኢልካ እንድሕሪ ክተናኽፍ ጀሚርካ እታ ኤርትራ ክትትንክፋ ዘለኻ። ስለዚ እዚ ከዓ ክንግንዘቦ ዘለና እዩ። ካልእ ንሕና እዚ ምስዞም ደቡብ ዘለዉ ጎረባብትና ሓደ መሰረታዊ ተፈልየና፣ እዚ ንሕና ብዛዕባ ብሄር ክንዛረብ ከለና፣ ኣብ እቲ ብዛዕባ ብሄር ክዛረብ ከሎ በበይኑ እዩ። ንሕና ብሄር ምስ መሬት ኣይነተሓዘን ኢና። ትግርኛ ኮንካ ኣብ ሰረጅቓ ክትነብር ትኽእል፣ ኣብ ቃሮራ ክትነብር ትኽእል፣ ኣብ ዝኾነ ይኹን ክትነብር ትኽእል ኢኻ። ቦታ ናትካ ዝበሃል ናይ ትግርኛ ዝበሃል የለን። ኣብኡ ኣዝዩ ሓደገኛ፣ ብፍላይ እዚ ናይ ኢህወደግ ወያነ ትብሎ ምስ መፁ ኣዝዩ ሓደገኛ ዝኾነ ኣተሓሕዛ እዮም ኣተኣታትዮም። ናቱ ከዓ ሳዕቤን ንርኢ ኣለና። ስለዚ እዚኢታት ክስታይ ዘብል፣ ኦፍኮርስ ነቲ ኣብ መጀመርያ ነቲ ፅሑፍ ነቲ ኣንባባይ ኣይነግሮን እዩ። ኣብ ካልኣይ ኣብ ሳልሳይ መፅሓፍ እዩ ኣክቹዋሊ ዝገነሮ። ግን መሰረታት ናይዚ ፅሑፋተይ ሕጂ እቲ ሃገራዊ ቻርተር ንብሎ እዩ። ሕጂ እቲ ሃገራዊ ቻርተር ኣነ ብዓቢ ነገር እየ ዝሪኦ። ኢንፋክት ናይ ህዝባዊ ግንባር ወይ ናይ ገለ ገለ ይርእኒ። ከምዚ ኪዳን ወይ ከዓ ቃል ኪዳን ህዝቢ ኣብ መንጎ ኣብ ሓድሕዱ ህዝብን መንግስትን ዳሕር እየ ዝምለሶ ኢለ እየ ዝሪኦ። ብጣዕሚ ፅቡቕ እዩ። ካልእ ምስኡ ተኣሳሰር ኣገዳሲ ዝብሎ ኣነ እንታይ እዩ፣ ሕብረተሰብ መበቆሉ ክፈልጥ ኣለዎ፣ ካበይ መፅዩ፣ ብኸመይ ግን ምፍላጡ ግን ክነፃፀል፣ ንክተፋነን፣ ካልእን ኣይኮነን። ርድኢቱ እንተዕብዩሲ ኣብ ብርሃን እዩ ዝነብር ዝብል ኣምራት እውን ስለ ዘሎ፣ እቲ ኣገዳሲ ኣመፃፅኣ ናይ ሃገራት እውን ኣብዚ ብሰፊሕ ገሊፅካ ኣለኻ። ካልእ ምስኡ ተኣሳሰር ናይ መትከል ገሊፅካ ኣለኻ። ኣብ መትከል መንግስትና ወይ እቲ ህዝብና ዝኽተሎ ኣብ ገዛእ ርእሱ ክኣምን ተሳንዩን ተኸባቢሩን ክነብር፣ ኣብቲ መርሓ እውን ሃገርነት ወይ ድማ እቲ ሃገራውነት ዝበሃል ከ እንታይ እዩ ዝብል ሲ ኣዝዩ ኣገዳሲ ነጥብታት ኣስፊርካ ኣለኻ። እሞ ነዚ ኩሉ ክትፅሕፍ እንታይ መስርሕ ተኸቲልካ? ኣገባብ ምርምርካ እንታይ ነይሩ? እወ፣ ሕጂ እቲ ፅቡቕ ነገር ኣነ ናይ ነገር ኣጋጣሚ ኣብ ደገ እየ ዘለኹ። ኣብ ደገ ብዙሕ ምንጭታት ክትረክብ ኣሸጋሪ ይኮነ። ኣብ ውሽጢ ሃገር ዘሎ ዝተፈላለየ መፅሓፍቲ መወከስ ተጠቂመ፣ ኣብ ወፃኢ ከዓ ብእንግሊዝኛ ዝተፃሕፈ ካልእ ነገራት እውን ኣብ ላይብረሪ፣ ዓበይቲ ላይብረሪ ኣለና ኣብ ስታቫንገር። ከምኡ እውን ድሕሪ ድሊካ እውን ነቶም ላይብረሪ ምፅኡለይ ትብሎም ተምፅኻ። እዚ ጉግል እውን ኣዝዩ ሓጋዚ፣ ብጥንቃቐ ጥራሕ ትጥቀመሉ ኣለካ። ምክንያቱ ናይ ጉግል ሳይንቲስት ኣለውና። ሕጂ ጉግል ብጥቁል ብጥቁል ኣቢሎም ኣውፂኦም ፈላጣት ዝኾኑ ሰባት ኣለዉ። ስለዚ ኣነ ጉግል ሓጋዚ እዩ በሃላይ፣ ግን ብጥንቃቐ ትጥቀመሉ ኣለካ። ምክንያቱ ዝኾነ ይኹን ሰብ ዝመሰሎ ፅሒፉ ከቐምጥ ስለ ዝኽእል። ስለዚ ኣነ እንታይ ጥቀመሉ እቲ ጉግል፣ ገለ ሓሳባት ክልዕል ከለኹ፣ ክናዱ ከለኹ ኣብኡ ከይደ ርኢ፣ ሽዑ እቲ ብፍላይ ኣብ ታሕቲ ሬፈረንስ ዝብልዎ ስለ ዘለዎም ኣብቲ ሬፈረንስ ከይደ ከዓ እቲ ተወሳኺ ሓበሬታታት እደሊ። ሕጂ ብዛዕባ ታሪክ ክፅሕፍ ኣነ በቲ ናተይ ውሱን ተመክሮ ልዕሊ ኩሉ ኣሸጋሪ ናይ ኢትዮጵያ፣ ምክንያቱ ናይ ሙሉእ ዞባና ሓፂር ሓፂር ታሪክ ፅሒፍ እየ። ካብ ሱዳን ስጋብ ሶማልያ፣ ኡጋንዳ ናይ ኩላቶም ፅሒፍ እየ። እቲ ህዝቢ ከመይ ኢሉ መፂኡ፣ ታሪኩ ከመይ ይመስል ዝብል ፅሒፍ እየ። እዚ ናይ ኢትዮጵያ ኣሸጋሪ እዩ። ምክንያቱ ኢትዮጵያ ዓብ ዓዲ እዩ። ማለት ኣናኣይስካ ዝረአ ኣይኮነን፣ ኣገዳሲ ታሪክ ዘለዎ እዩ። ግን ብፅፁ ኣይተሃንፀ እዩ። ብዙሕ ነገር ኣየናይ ሓቂ ኣየናይ ፅፁይ ኣይትፈልጥን። ሃዚኦም ገለ ፀሓፍቲ ናይ ኢትዮጵያ ሕፍረት የብሎምን፣ መፅሓፍ ቅዱስ ጠቒሶም ጠውዮም ዝፅሕፉ እዮም። እወ፣ ሕጂ ኣነ ፍቕዲ ብፍቕዲ ካብ መፅሓፍ ቅዱስ ሪፈር እንዳገበርኩ ተን ዝብልዎን እዚ ሕሶት እዩ እንዳበልኩ ኣቕርበ። ሕጂ ኣብ መፅሓፍ ቅዱስ ኢትዮጵያ ዝብል ቃል ጥቀስ እዩ። እዚ ኢትዮጵያ ዝብል ኣብ መፅሓፍ ቅዱስ ዘሎ ግን ናይ ግሪክ እስጦጵያ ዝብል እዩ፣ ኦሪጂናል ነይሩ። እሱ ኸ እንታይ ማለት እዩ? ጸሊም ንማለት እዩ። ዘይፍለጥ ነገር ጸሊም ሰብ ንማለት እዩ። ንሳቶም እቶም መሳፍንቶም ዝመወልዎም ኣምላኽ ዝመረፃ ዶ ገለመታት ገለ ብዙሕ በለካ ልኽዓካ ተገይሩ። ሕጂ ኣብኡ ብክስታይ ይገልፀ እዩ። ካልእ ንሕና ከም ህዝቢ መጠን ዋላ ኣብዚ ናህና ፅሑፋት ፅሓፍ ሴማውያን ኩሻውያን እዮም እዞም ብሄራት ኤርትራ ኒላውያን ዝበሃል ኣሎ። ኣነ እቲ ኒላውያን መን እዮም ዝብል እውን ኣብኡ እውን ኣስፊረ ኣለኹ። ኣይ ቲንክ ኩሻውያን፣ ቤዚካሊ ሴማውያን። ምክንያቱ እንታይ መሰለካ፣ ሴም ኩሽ እንድሕሪ ክትብል ኮንካ ካብ ብሉይ ኪዳን ኢኻ ትብገስ ዘለኻ። ስለዚ ብሉይ ኪዳን እንድሕሪ ከድካ ትምህርቲ ክርስትና ይኹን ትምህርቲ ምስልምና ማይ ኣይሂ ከም ዝነበረ፣ ድሕሪኡ ኖህን ደቁን ከም ተረፉ እዩ ዝገልጽ። ስለዚ ኣብ ከምኡ እንድሕሪ ከድካ፣ ነዊሕ እንድሕሪ ከድካ ኩላትና ኣሕዋት ኢና። ሱዳን ኣሕዋትና እዮም፣ ኢትዮጵያ ኣሕዋትና እዮም፣ ኩላቶም ኣሕዋት እዮም። ዋላ ኖርቪጅያን ከማን ኣሕዋትና እዮም፣ ምክንያቱ ካብ ሓደ ፈጣሪ ዝተፈጠርና ስለ ዝኾንና። ግን ሃገራት ትበሃል ከኣ ብዝሓለፈ 125 ዓመት ቆይሙ። ከም ሃገር መጠን ካብዛ ዓባይ ኢትዮጵያ ቅድሚያ ኤርትራ እያ ቆይማ፣ ብሕጊ እንድሕሪ ክትዛረብ ኮንካ። ምክንያቱ ምነሊክ ምስ ጥልያን ውዕል ተፈራሪሙ ኤርትራ ክትቆም ከላ ጌና እቲ ኢትዮጵያ ኣየቆማን ነይሩ። ዝዓበየ ክፋል ናይ ኢትዮጵያ ኣይሓዘን ነይሩ። ስለዚ ሰባት ብዛዕባ ናይ ቀደም ስልጣኔታት ክንዛረብ ንኽእል ኢና። ናይ ኣክሱም ንዓና ማዕረ ማዕረ እዩ ዝብፅሓና። ምክንያቱ ሲ ምሳና ዝነበረ እዩ። ግን ኣነ ኣብ ኢንተረስቲንግ ነጥቢ ዘልዕል ኣብዚ ኣክሱምን ኣዱሊስን ተተሓሓዘ ኣይኮነን በሃለ። ተመራመርቲ ክፅሕፍዎ ክእሉ እዮም፣ ክርእይዎ ክእሉ እዮም። ነብሱ ዝኸኣለ ክልተ ስልጣኔታት እዩ ነይሩ። ቅድሚኡ ዝነበረ ዋላ ግዜ ጢልያን ዝነበረ እዋናት ኣልዒልና ምምካሕ ኣየድልየናን እዩ። ክንምካሕ እንድሕሪ ኮይና ዝሓለፈ 50 ዓመት ኣሎ፣ ዝሓለፈ 60 ዓመት ኣሎ። ተኣምር ጌርና ኢና ኣብዚ ኣብ ኣፍሪቃ ብናይ ዓለም ደረጃ። ምስዚ ኩሉ ተፃብኦታት ናፅነትና ብሓይልና፣ ብፍቶት ዘይኮነ ብሓይልና ኣረጋጊፅና፣ ነቲ ብሓይሊ ዘረጋገፅና ከዓ ብሕጊ ዛዚምናዮ። ብድሕሪኡ ፈተነታት ብዙሕ ተገይሩ ሰጊርናዮ። ሕጂ እውን እቑልቆል እንድዮም። ኣይ ቲንክ ህዝቢ ብፍላይ መንእሰያትና ክፈልጥዎ ኣለዎም እቲ ታሪክ። ታሪክ ክፍለጥ ኣለዎ። ኣብ መንጎ ዕላልና ሓደ ግዜ ጠፊእኻኒ ነርካ ኣብቲ ማሕበራዊ መራኸቢታት፣ ድሕሪኡ ግን ሓሚመ ነይረ ኢልካኒ። እንታይ ሓሚምካ ነይርካ? ሕጂ እቲ ኣነ ብኦፐን ዝኾንካ ትዛረብ የሸግረኒ። ሕብረተሰብና ቁርባ ኣፀጋሚ እዩ ብዛዕባ ሕማም ገለ ምዝራብ። ግን ኣብ ዝሓለፈ ጥሪ 2022 ናብዚ በዚ ናይ ማዕናጠይ ጀሚሩ ናብዚ ፌጋቶ ዝኸደ ኣዝዩ ሓደገኛ ሕማም ካንሰር ሓሚመ ነይረ። 12 ዝኸውን ኪሞቴራፒ ገይረ፣ ድሓር ብድሕሪኡ እውን መጥባሕቲ ገይረ። ዳርጋ 2022 ኣብ ከቢድ፣ ኣዝዩ ከቢድ ግዜ ኣሕሊፈዮ። ድሓር ኣብ መወዳእታ ዝሓለፈ ከምዚ ሕጂ ቢሉ ፀሪኻ ሓዊኻ ኢሎምኒ። ግን ጌና ኣብ 4 ወርሒ ክትትል ገብሩለዮም። ታንክስ ጎድ ስድራ ቤት፣ ኣዕሩኽ ገለ፣ ያ ሰጊረ። ስለዚ ብኡ ጠፊአ ነይረ። ፅቡቕ። እሞ ሕጂ ካልኣይ ቅፂ መዓስ ክንፅበ ኢና? ብድሕሪ ሕጂ ኸ ሳልሰይቲ እውን ኣላትካ፣ ኣብዚ እውን ኣሎ ብዙሕ። እቲ ብዙሕ ምስ በዓል ሰሎሞን ናብ ንዕለሉ ኣንበብቲ ናይዛ መፅሓፍካ እውን ናብ ጋዜጣ ዝከታተሉ ዝነበሩ እቲ ጥበብ ኣዛናትዋ ፈትዮሞ። ቅልል ብዘለ ዘይንቁፅ እውን ኣብዚ እውን ኣስፊርዋ ኣሎ ሰሎሞን በርሄ። እቲ ጥበብ ተፈትዩ ኣዛናትዋ ወሳኒ ስለ ዝኾነ ብሕጂ ኸ እንታይ ክንፅበ ኢና ካባኻ? ሕጂ ኢንፋክት እዛ መፅሓፍ ሰለስተ ክፋላት እየን። ቀዳማይ፣ ካልኣይ፣ ሳልሳይ ክፋል ኣሎ። እታ ሳልሰይቲ ክፋል ቁርብትለይ ዝተረፈኒ ኣሎ። ሕጂ እውን ሓታትት ኣለኹ ርእይቶታት ንኽሰምዕ። እታ ካልኣይ ተወዲአ፣ ምስ ሰሎሙን ኣብ ዝሓለፈ ንዛረብ ነርና። ተውፅዋ ተደሊኹም ደስ እንዳበለኒ ኢለ። ኣይ ቲንክ ኣብ ሓዳስ ኤርትራ ኣብ ዝመፅእ ወርሒ ወይ ድሕሪኡ ትጅምር ትኸውን እያ። ሕጂ ብዛዕባ ኣፀሓሕፋን ትሕዝቶን ኣነ እንታይ ገይረ፣ ከምቲ ቅድም ኣቢለ ዝበልኩ እቲ መሰረት እቲ ሓፈሻዊ ፖለቲካዊ ትምህርቲ እዩ፣ ግን ብዝሰፍሐ መልክዑ። ሕጂ ኣብኡ እቲ ብፍላይ ኣብ ደገ ሰብና ዘልዕሎ ዘረባታት ኣሎ፣ ቅዋም በሎ፣ ዴሞክራሲ በሎ፣ ሰብኣዊ መሰል፣ ማሕበራዊ ፍትሒ ገለ መልታት ገለ ብላዕሊ ላዕሊ ዝረብ እዩ። ኣነ ብዘይ ስኽፍታ ብኩሉ እየ። ኢንፋክት ነዚ ናይ ምስ ማሕበራዊ ፍትሒ ዝተሓሓዝ፣ ምስ ዘላቕ ልምዓት ዝተሓሓዝ መፅናዕቲ ኣብ ኔው ምስ ገበርኩ ኣብዚ እውን መፅእ ቅድሚ 2 ዓመት ኣቢለ ምስ ሃገራዊ ልምዓት ተራኺበ ዘድልየኒ ሓበሬታታት ሂቦምኒ፣ ፅቡቅ ዳታታት ኣለኒ፣ እሱ ኣስፊረ ኣለኹ። ስለዚ ኣይ ቲንክ ሰባት ብዙሕ ክፈትዎ እዮም። ሓደ ሓደ ግዜ ሰባት ቅዋም ዴሞክራሲ ገለ ዝበሃል ንሕና ዘፍርሓና ዝመስሎም ኣሎ፣ ግን ዘፍርሓና ነገር የለን ማለት፣ ንዛረበሉ ብሃናፂ መልክዑ ንዛረበሉ ኢና፣ ክንዛረበሉ ኢና ኣብኡ እብለ። ብዛዕባ ኣፀሓሕፋ ኣነ ብዝተኻለ መጠን እንታይ ባህለ ፅሑፋት ናይ ገድሊ ምቦ እንደ ሓደ ሓደ ግዜ ክንብብ ከሎ ከብድኒ። ምክንያቱ ገለ ፃዕቂ ኣሎ፣ ገለ ከዓ ከበድቲ ትግርኛታት እበዝሖ ገለ ገለ። ሕጂ ብዝተኻለ መጠን እንታይ ገይረ ኣነ እዚ ከምዚ ንዕልሎ ኣብ ከተማ ብከምኡ ገይረ ክፅሕፈ ፈቲነ። ኣይ ቲንክ ሰባት ተሓጎስሉ መስለኒ። ንሕና እውን ዝያዳ ዓወትካ ኢና ንምነ። ብሕጂ እውን ካልእ ስራሕ ክተቕርበልና ተስፋ ንገብር። ንሎም በዚ ክንዛዘም ኢና። የቐኒልና። ታንክ ዩ። የቐኒለይ። ዝኸበርኩም ተኸታተልትና፣ ምስ መሃንድስ ሲራክ ክፍለ፣ ደራሲ ዓበይቲ መፅሓፍቲ፣ ብዓብዩ ድማ ሕብረተሰብ ካበይ ናበይ ብኸመይ ዝብላ ዘሰናደአ ዘካየድና ዕላል በዘን ዛዘም። ከም ሎም ብካልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅንያት።